Hello? ሰላም ፍትዋት ተኸታተልቲ ማዕዲ ቲቪ ኣብ ዘለኹም ሰላም ክኾነ ልኩም ተስፋ ይገብር ንሳኹም ዘለኹም ማዕረገ ሰቤ እንኳዕ ናብ ማዕዲ ቲቪ ብሰላም መጻኹም ናይ ሎሚ ቪድዮ ድማ ከምቲ ናይ ዝሓለፈ ኣብ artificial intelligence ኮይኑ ወይ ሰብ ሰርሖ ብልሒ ከመይ ልመጽኡ ኣጀማምሩን ሕጽር ዝበለ መብረን ሂበ ነይረ ሎሙውን AI እንታዩ ቻት ጂፒቲ ድማ እንታዩ ዝበለ ሕጽር ዝበለ መብርሂ ሒዘልኩም መጽየለኹ ማለት እዩ ቅድሚው ግን ሰብስክራይብ ብምግባር ንኻልእ ዝሰርሖ ቪድዮታት ክትከታተሉን ኣብታ ናይ ሰብስክራይብ በተን ብምጥዋእ ነታ ናይ ደወል ምልክት ውን ክሊክ ብምግባር ኩሉ ግዜ ንሰዶም ቪድዮታት ቀልጢፎም ወይ ኣቀዲሞም ክበጽሑኩም እዮም ማለት እዩ ይቀኒየለይ 2 1 ሰብ ሰርሖ ብልሒ ወይ artificial intelligence AI ሰብ ሰርሖ ብልሒ ማለት ንኮምፒውተራትን ማሽነሪታትን ብፕሮግራም ሶፍትዌራት መሪሑ ንብልሒ ወዲ ሰብ ከከም ኣድላይነቱ እንዳንቀሐ ዕማማት ዝፍጽምን ዝምህርን ንደቂ ሰባት ድማ ኣብ ኣገደስትን ዓበይትን ውሳኔታት ክሳብ ንምብጻሕ ዝተሓጋገዝ ናይ ዘመን ኣሰራርሓ ናይ ቴክኖሎጂ ውጽኢት እዩ እዚ ቴክኖሎጂን ውጽኢት ቴክኖሎጂን ዝኾነ ሰብ ሰርሖ ብልሒ ብሓፈሻ ክልተ ዓበይቲ ምድባት ኣለዎ ንሳቶም ድማ ሓደ ውሱን ወይ ጸቢብ ናሮ ዝበሃል ኮይኑ ተኸላይካ ጀነራል ማለት እዩ በተቀዳማይ ክጅምር ውሱን ወይ ጸቢብ ናሮ ዝበሃል AI ሰብ ሰርሖ ብልሒ እዚ ዓይነት ሰብ ሰርሖ ብልሒ ኮይኑ ካብ ደቂ ሰባት ተደላይ ዝኾነ ትእዛዝ እንዳተቀበለ ንዝተወሰነ ዕማማት ዝፍጽምን ኣብ መዓልታዊ ህይወትና ውን ዝተሓጋገዝን ዓይነት ናይ ሰብ ሰርሖ ብልሒ እዩ ኣብዚ ሕጂ እዋን ዳርጋ መዓልታዊ መጓዓዝትና ኮይኖም ዘለዉ ከም በዓል ሲሪ ቻት ጂፒቲ ካፓለት ዲፕሲክ ካልኦት ኣብ ታሕቲ ክንጠቕሶም እዮም ኣዝዮም ብዙሓት መተግበሪታት ከም ኣብ ምድብ ናይ ዓይነት ሰብ ሰርሖ ብልሒ ዝጥቀሱ ይኽእሉ እዮም ንሎሚ ካብዞም ዝጠቐስኩም ሓደ ዝኾነ ቻት ጂፒቲ ኣጀማምሩን ዘለዎ ደረጃን ከቕርበልኩም እየ ቅድሚ ግን እታ ዝጀመርኩ ክዳልኩም ኣብ ካልኣይ ሓፈሻዊ ዝበሃል ማለት እዩ ወይ ጀነራል ዓለምና በዚ ተኸዶ ዘላ ፍጥነት ምዕባለ ነዚ ዓይነት ሰብ ሰርሖ ብልሒ ኣብ ሓፂር ግዜ ክትበጽሖ ከም ትኽእል ዘጠራጥር ኣይመስለንን እዚ ዓይነት ሰብ ሰርሖ ብልሒ ንሙሉእ ብልሕን ዓቕምን ወዲ ሰብ ብዘደንቕ ቅልጣፈን ዝተዓጻጸፈ ጽፈትን ክትክእ ዝኽእል ዓቕሚ ክውንን ከም ዝኽእል ውን ሓሳባውያን መተንብታት ኣለዉ ገና መጽናዕትን ትልምን እምበር ኣብ ተግባር ወላ ዘይወዓለ ይኹን እዚ ዓይነት ብልሒ እዚ ኣብ ተግባር ኣብ ዝውዕለሉ ግዜ ግን ከም ባዕሎም ምርምር ዝገብሩ ስነፍልጠታውያን ሮቦታት ሰራሕተኛታትን ተሓጋገዝቲ ሰራሕተኛታትን ናይ ዝተፈላለዩ ስራሓት ዝኾነ ማሽነሪታት ከም ኣብነት ኣኼባ ዝምድቡ ሰራሕተኛታት ናይ ፋይናንስ ቀመርቲ መሃንድሳት ኣፍረይቲ መድሃኒት ወይ ተሓጋገዝቲ ዕዮ ገዛ ጠበቃታት ካብኡ ሓሊፎም ንዓለም ምምራሕ ዝኽእሉ ኣብ ዓበይቲ ዓለማውያን ውሳኔታት ዝነጥፉ ኣመሓደርቲ ሮቦታት ከም ውጽኢት ከፍሪ ከም ዝኽእል ውን ይእመት ማለት እዩ ሰብ ሰርሖ ብልሒ ኣብ ስራሕ ካብ ዝውዕል ሓፂር ግዜ እኳ እንተቆፀረ ኣብዚ ግዜ እዚ ንቕድን ኣነባብራን ደቂ ሰባት ግን ብብዙሕ መንገዲ ቀይርዎ ይርከብ ንኣብነት ኣብ ናይ ጥዕና ኣገልግሎት ከም IBM Watson Health Google Deep Mind Health Zebra Medical Vision ካልኦት ብዙሓት ውጽኢታት ሰብ ሰርሖ ብልሒ ዝኾኑ መተግበሪታት ወይ ናይ ሕማማት ንጻርታት ዲያግኖሲስ ንምፍላጥን ሕክምናዊ ውጽኢታት ኣብ ምሃብ ኣብ ምትሕግጋዝን ኣብ ዝኣምሰሉ ኣገልግሎታት ይክውዕሉ ክኢሎም ኣለዉ ማለት እዩ ካልእ ኬንሾ ኣልትራይክስ ካባጅ ኣያስ ዳሪክ ትሬስ ዜስት AI ንኻልኦት መተግበሪታትን ናይ ሰብ ሰርሖ ብልሒ ኣብ ዓውዲ ፋይናንስ ማለት እዩ ንኸም ናይ ድሕንነት ምክልኻል ወይ ምምማይ ገበን ናይ ስራሕ ናይ ፋይናንስ ምቕማር ዝተሓላለኸ ናይ ፋይናንስ ሓበሬታ ምቁጽጻር ወፍሪ ጸብጻብ ወፍርን ፋይናንስን ኣብ ምስራሕ የገልግሉ ኣለዉ ኣብ ዝተፈላለዩ ወሃብቲ ኣገልግሎት ትካላትን ድማ ናይ ንብረት መሸያጢ ዕዳጋታት ውን ዓማዊል ዝጸፈፈ ኣገልግሎት ንኽረኽቡ ምስ ምርጫኦም ቅዲ ኣነባብሮኦም ዝኸይድ ንብረትን ኣገልግሎትን ንኽረኽቡ ዝጸፈፈ ቁልጡፍን ሓበሬታ ዝህቡን ከም ዘንደስክ ኢንተርኮን ፍሬሽ ዴስክ ኣዳ ዝኣምሰሉ መተግበሪታትን ፕሮግራማትን ሰብ ሰርሖ ብልሕታት ውን ኣብዚ ግዜ ዘለዉ ማለት እዩ ንዓለምና ፍጹም ምድናቕ የእትይዎ ዘሎ ድማ ቴክኖሎጂ ውጽኢት ቴክኖሎጂን ኮይኑ ዘሎ ማዕሪኡ ውን ስጋፍ ናይ ደቂ ሰባት
ኣብ ምዃን ኣይበኸረን እዚ AI ዝበሃል ዘሎ ኣብዚ ግዜ እዚ ኪንዮት ምዕባሊኡ ዘለዎ ደረጃ ንመጻኢ ኣብ ምንታይ ክእትወና ይውን ስለዘይፍለጥ ኣብ ስጋኣት ይእትወሎ ማለት እዩ። ብዙሓት ብጉልበትን ክእለትን ሰባት ዝሰርሑ ዕዮታት በዚ ዓርሙሻሻዊ ዓቕሚ ቅልጣፈን ናይ ሰብ ዝሰርሖ ብልሒ ወይ AI እንዳተተኩ ይኸዱ ኣለዉ። ናይ ብዙሓት ሰባት ናይ ስራሕ ዕድላት እውን ብውፅኢት ሰብ ዝሰርሖ ብልሒ ወይ ብAI ይትካእ ከም ዘሎ ይንገር። እዚ ድማ ቁጠባውን ማሕበራውን ቅልውላው ከኸትል ከም ዝኽእል ብዙሓት ሰባት ኣብ ሰብ ዝሰርሖ ብልሒ ዘለዎም ስጋኣት ይገልጹ እዮም። ኣድልዎ ናይ ቅማር ኣልጎሪዝም ቢያስ እውን ካልእ ዓብ ስጋኣት ናይ እዚ ሰብ ዝሰርሖ ብልሒ እዩ። ኣብ ቅማር ናይ እዚ ቴክኖሎጂ ተመርኪሶም ዝወሃቡ ውሳኔታት ብመሰረት ድሌትን ጥቕምን ኣረኣእያ ናይቶም ንዓቶም ዘዳልዉ ሰባት ሞያን ወይ ፕሮግራመርስ ስለዝህንደስ ንብዙሓት ሰባት ናይ ኣድልዎ ጉዳያት ክገብርዎም ይኽእሉ እዮም ወይ በቲ ናቶም ዘርብሕ ወይ ንዕኦም ዘርብሕ ጥራይ መንገዲ ፕሮግራም ክገብርዎም ስለዝኽእሉ ማለት እዩ። ንኣብነት ስራሕ ኣብ ምቁፃር ናይ ስራሕ መመልከቲ ምንባብ ላይክ ስክሪኒንግ ሕብሪ ናይ ቆርበት ኣብ ምልላይ ንፆታዊ ምርኩስ ዝገበረ ጉጉይ ውሳኔታት ኣብ ምሃብ ካልኦትን ክጥቀስ ይከኣል። ብተወሳኺ ከም ኣብ ትምህርቲ ንተምሃሮ ናይ ኣእምሮ ፈጠራውነቶም ኣብ ምልማስ ውልቃዊ ናጽነት ሰባት ኣብ ምግሃስ ኣብ ተመሳሳሊ ምስልን ድምፅን ኣብ ምስራሕ ምድንጋር ምስልን ድምፅን ምፍጣር ኣብ ውትድርና ብቁፅርታት ናይ ኮዳት ዝእዘዙ ናይ ውግእ ኣፅዋር በዘይ ሰብኣዊ ውሳነ ከስዕብዎ ዝኽእሉ ናይ ደቂ ሰባት ሞትን ዕወትን ሰባት ካብ ክቆፃፀርዎ ዝኽእሉ ንላዕሊ ምርቓቕን ካብ ቁፅፅር ወፃኢ ምዃንን ናይ ሃብቲ ዘይምዕሩይነት ምፍጣር ነቶም ነቲ ቴክኖሎጂ ዝቆፃፀርዎ ሰባት ናይ ሃብቲ ምዝመዛ ዕድል መሃብ ማለት እዩ። ንኻልኦት ካብቶም ዝተጠቐሱ ዓበይቲ ስጋኣታት ድማ እዮም። እዚ ጀሚሩ እምበር ገና እውን ኣበይ ከም ዝበፅሕ ከም ዝኽእል ዘይተፈልጠ ዓቕሚ ናይ ቴክኖሎጂ ወይ ዓቕሚ ናይዚ ኣርቲፊሻል ኢንተልጀንስ ንደቂ ሰባት ካብቲ ብሰር መዘዙ ዝመፅእ ዕንወት ምክልኻል ከዓ ኣዝዩ ዓቢ ናይ ሞራላዊ ሓላፍነት ናይቶም ኣማዕበልቱ ከም ዘድሊ ርዱእ ይገብሮ ማለት እዩ። እወታዊ ውፅኢትን ረብሓን ናይዚ መስደመም ዝኾነ ሰብ ዝሰርሖ ብልሒ ድማ ንቕዳእ ኣነባብራ ውልቀ ሰባትን ንኣሰራርሓ ትካላትን ኢንዳስትሪታትን ዓብ መቐይሮ የምፅእ ከም ዘሎ ግዜ ዘጉድ ሓቂ እዩ። ናይ AI ምዕባለታት ክሳብ ዘይክገልጾ ዝፀንሕ ኮይኑ ሕጂ ሓደ ካብቲ ናይ ምዕባለታት ናይ AI ኮይኑ ዘሎ ናይ ቻት GPT ብዛዕባ እውን ሕፅር ዝበለ መግለፂ ክህቤ ናብኡ ከብለኩም። Let's go! ቻት GPT ኣቃውማ ቋንቋ ደቂ ሰባት ተረዲኡ ብሰባት ንዝወሃቡ ጽሑፋዊ ትእዛዝ ምላሽ ዝህብ ቴክኖሎጂ እዩ። ቻት GPT ብኽልተ ቃላት ዝቖመ ኮይኑ ቻትን GPTን እዮም። ቻት ምስ ሓደ ሰብ ብጽሑፍ ኣቢልካ ዝግበር ርክብ ዝገልጽ ቴክኖሎጂ ክኸውን ከሎ GPT ድማ ጀነሬቲቭ ቅድመ ስልጠና ትራንስፎርመር ወይ ቅድሚ ሕጂ ዝተማሃረ መስርሕ ተጠቂሙ ዝተጻሕፈ መምርሒታት ወይ ትእዛዛት ናብ ውፅኢት ዝቕየር ቴክኖሎጂ እዩ። ቻት GPT ኣብ መስርሕ ስልጠና ብዙሕ ጽሑፋዊ ሓበሬታ ትእዛዛትን መልስታቶምን ሰዋስውን ተመሳሳሊ ነገራት ስለ ዝሓልፍ ኣብኡ ዝተመርከሰ ውፅኢት የፍሪ። ብኦፕን AI ዝፍለጥ ትካል ምርምርን ኣርቲፊሻል ኢንተልጀንስን ኣሜሪካ ዝተፈጠረ ቻት ቦት ቻት GPT ማለት እዩ ሓደ ካብቶም ኣብዚ ግዜና ዘለዉ ኣዝዮም ዘደንቑ ሳይንሳውን ቴክኖሎጂካውን ምህዞታት እዩ። ኣርቲፊሻል ኢንተልጀንስ ኣዝዩ ሰፊሕ ዓውዲ ሳይንስ ኮይኑ ናብቲ መሰረታዊ ቻት ቦት ንምብፃሕ ድማ ማሽን ለርኒንግን ጀነሬቲቭ AI ከምኡን ሞዴሊንግ ቋንቋ ዝበሃሉ ክፍልታት ክንሓልፍ ኢና። ቻት GPT ንኣቃውማ ቋንቋ ዝርዳእን ንሕቶታት ዝምልስን ኣብ AI ዝተመርኮሰ ጀነሬቲቭ ኣርቲፊሻል ኢንተልጀንስ ሲስተም እዩ። እቲ ቴክኖሎጂ ኣብ መስርሕ ስልጠና ተመርኪሱ ጽሑፍ ክጽሕፍ፣ ግጥሚ ክሰርሕ፣ ናይ ፕሮግራሚንግ ኮድ ክፈጥር፣ ምስሊ እውን ክፈጥር ዝኽእል ሓይሊ ኣለዎ። ደቂ ሰባት ዝተፈላለዩ ዕማማት ንምፍጻምን ደገፍ ንምርካብን ብጽሑፍ ኣብ ነንሕዶም ንምርድዳእ ኮምፒውተር ይጥቀሙ። እቲ ንምርድዳእ እትጥቀመሉ ንጹር ጽሑፋዊ መምርሒታት ወይ ትእዛዛት ምልክት ፕሮምፕትስ ይበሃል። ቀንዲ ዕላማ ቻት GPT ንሓደ ምልክት ሰብ ዝመስል መልሲ ምሃብ እዩ። እዚ ቴክኖሎጂ ብሞባይል ኣፕን ዌብሳይትን ስለ ዝርከብ በቐሊሉ ክትጥቀመሉ ትኽእል ኢኻ። እቲ ቴክኖሎጂ ኢሜይላት ካልእ ጽሑፋትን ሓዊሱ ትሕዝቶታት ክጽሕፍ ክትርጉምን ከመንጩ ይኽእል።
ከምኡ ስለ ዝኾነ ድማ ዲጂታላዊ ዕዳጋታት ብሎገራት ኣፍረይቲ ፊልምታት ትሕዝቶን ምፍራይ ይጥቀሙሉ። ትካላት ንግዲ ብዓማዊልን ብተደጋጋሚ ዝሕተቱ ሕቶታት ንምልላይን ጽዕነት ስራሕ ንምንካይን ይጥቀሙሉ። ሰብ ሞያ ምምዕባል ሶፍትዌር እውን ከም መሳርሒ ይጥቀሙሉ። ንተንተና መረዳእታ እውን ይጥቀሙሉ። ChatGPT ክሳብ ሕጂ ካብ ዝኾነ ካልእ ኣርቲፊሻል ኢንተሊጀንስ ፕላትፎርም ንላዕሊ ንሕቶታት ዝቐልጠፈ መልሲ ብምሃብ ዝፍለጥ ኮይኑ ድሮ ኣብዚ ግዜ እዚ ልዕሊ 1 ሚልዮን ተጠቀምቲ ዘለዎ ምዃኑ ወናን ChatGPT OpenAI ገሊጹ። ChatGPT ንምጥቃም ኣካውንት ክትከፍት ኣለካ። ብድሕሪኡ ንዝሓተትክዮ ሓበሬታ ዝህቦ መልሲ ኣዝዩ ዓሚቕ ዝኾነ መልሲ ድማ ይህብ። እዚ ሶፍትዌር እዚ ዝተሓተተ ይምልስ፣ መጽናዕታዊ ጽሑፍ የጠቓልል። በዚ ዝኾነ ጸገም ነቲ ፈተና ክሓልፍ ይኽእል። ካልኦት ናይ ጽሑፍ ዕማማት እውን በዘይ ዝኾነ ጸገም ክሰርሕ ይኽእል። ChatGPT ሓንሳብ ምስ ተተግበረ በዘይ ሰብኣዊ ምትእትታው ንነብሱ ዘመሓድር ዝምህር ባዕሉ ዝመሃር ቴክኖሎጂ ኮይኑ ንኹሉ ኣብ ኢንተርነት ዝርከብ ፍልጠት ዝእክብ ምዕቡል ቴክኖሎጂ እዩ። ብኻልእ ወገን ድማ ተምሃሮ ዝተመደበሎም ዕዮ ገዛ ናብ ChatGPT ይቐርቡ እሞ ንሕቶታቶም መልሲ ይቕበሉ። እዚ ንምክልኻል ድማ ብኣርቲፊሻል ኢንተሊጀንስ ዝተጻሕፉ ጽሑፋት ከለልዩ ዝኽእሉ መሳርሒታት ኣርቲፊሻል ኢንተሊጀንስ የምዕብሉ ኣለዉ። ከም በዓል ChatGPT ዝኣምሰሉ ኣካል ቴክኖሎጂ ኣርቲፊሻል ኢንተሊጀንስ ዝኾኑ ኣፕሊኬሽናት ንዝተማሃሩ ሰባት ዝፍጸም ዝነበረ ስራሓት ወይ ብሞያ ወይ ዝስራሕ ዝነበረ ስራሓት ኣብዚ ግዜ እዚ እንዳተክኡ ይኸዱ ኣለዉ። ንብዙሓት ሰባት ድማ ዓበሲ ክፍታ እንዳኾነ ይመጽእ ኣሎ። እዝን ካልእ ትሕዝቶታት ዘለዎ ብዛዕባ AI ብዛዕባ ኣርቲፊሻል ኢንተሊጀንስ ሓድሽቲ ቴክኖሎጂታት ኣብ ዓለምና ከምኡውን ሓድሽቲ ዜናታት ከምጻልኩም እየ። ካልእ ብዛዕባ AI መጽናዕታ ዝገብረሉ ዘለኹ ድማ ብዙሕ ናይ AI ሓድሽቲ ዜናታት ኣሉ ምስ ኣርቲፊሻል ኢንተሊጀንስ ዝተሓሓዙ። እሱ ድማ በብመዓልቱ ከቕርበ የናባኹም ማለት እዩ። ነዚ ክትከታተሉ ዝጸናሕኩም ምስኹም ዝጸናሕኩም ኣርገ ሴፌ ማዕዲ ቲቪ ይቐኒየለይ። Subscribe to my channel.